ይብሉ ነበሩ ናይ ጌም ወልፍን ናይ ዘይ ምንባብ ጸድፍን ንባብ ኣማራጺ ሓሳባት ንምዕባይ ደረጃ ቅማረ ንምስፋሕ ኣፍልጦን ኣጠቓቕማ ቃላትን ንምብርካትን ምውርጻጽን ንኻልእ ምኽንያትን ኣዝዩ ኣገዳሲ ባህሊ እዩ። ንባብ ኣእምሮ ንፉዕ ኣካማሳዒ እንተኾይኑ ዘይጭበጥ ምግቢ እዩ። ንባብ ኣብ ኣእምሮ ብውድን ስርዓት ምሕቃቕ ሓሳባት እንተተሳንዩ ኣፍልጦ ዘህጥር መኣዛ እዩ። ገሌና ግን ዋላ እኳ ፊደላት ንቑፀር ካብ ንባብ ክሳብ ሕጂ ብጾምና ኢና ዘለና። ጾሞ ልጋምና ይፍታሐልና ድዩ ዝበሃል ይብሉ ነበሩ። ናይ ሓደ ተምሃራይ ታሽዓይ ክፍሊ ሞባይል ብገለ ኣጋጣሚ ክፍትሻ ዕድል ረኺበ ነይረ። ኣብታ ሞባይል ክንዲ መጽሓፍቲ እልቢ ዘይብሎም ኣፕሊኬሽናት ምስ ዕድመ ተኾተተይ ዘይዛመዱ እዮም። መብዛሕትኦም ጌማት ወልፊ ዘትሕዙን ኣወታዊ ምህሮ ዘይልግሱን ገለ ካብኡ ቲክቶክን ኣጸየፍቲ ስእልታትን ዘጠቓለለ እዩ ዓሲሉ ጸኒሕኒ። ንምንታይ ዲኻ ዛ ሞባይል ትሕዛ ምስ በልክዎ ንትምህርቲ ክትሕግዘኒ ባባ ዝዓደገለያ ኢሉኒ። ኣብታ ሞባይል ግና እትረፍ ንትምህርቲ ሓገዝቲ ዝኾኑ መጽሓፍቲ ዲክሽነሪ እውን የለን። እዝስ ምስ ምንታይ ይቝጸር? እታ ሞባይል ጠቓሚት ድያ ሸማሚት? ይብሉ ነበሩ። ኤዱ መሓዛይ ዘይተንብቢ እንተይለያ ምንባብ ንዓይነይ ቅርጸ ትገብረሉ እዩ እያ ትብለኒ። ኣነ ግን ዓቕላ መንጾረር ከም ዝሓመመ እየ ዝግምት። ሙሉእ መዓልቲ ናይ ኮርያ ፊልምታት ክትርኢ ዘይተሃከየት ኣብ ጋዜጣ ሓንቲ ዓንቀጽ ከተንብብ ህበይ ዘይተሓኽሮ ጎቦ ይኾና። ኣብ ኢዳ ንኽትሕዛ እተወልፋ መሳርሒት ሪሞት ናይ ቲቪ ጥራያ እውን ትኸውን። ሓደ መዓልቲ ሽጉርቲ እንዳቐርደደት ናይ ኮርያ ፊልም እናረኣየት ከላ ኢዳ ጠቢሓቶ ነይራ። ካብዚ ግን ትመሃር ኣይኮነትን። ሓደ መዓልቲ ታቤላ ጥራይ ምንባብ ኣኻል እዩ ክትብል ሰሚዐያ ነይረ። መጽሓፍ ተወለፍ ኢልካ ክትምዕዳ እንተፈቲንካ ፊልምታት ኮርያ ይወልፍ እያ ትብለካ። እዝስ ወልፊ ዶ ትብልዎ? ኮንፊ ይብሉ ነበሩ። ሰልጠነ ዋላ ምስ ሰብ እናዕለለ ኣብ ሞባይሉ ጌም ናይ ምጽዋት ወልፊ ኣለዎ። ፈለጥቱ ሰልጠነ ሞባይል ምስ ሓዘ ዝማህመነ እዮም ዝብልዎ። ሰልጠነ ጌም ካብ ምጽዋት ዝበኽረሉ እዋን ሞባይሉ ቻርጅ እንተወድያ ጥራያ። ጌም እናተጻወተ ዝነገርካዮ ሓበሬታ ፈጺሙ ዘቕልበሉ ይኮነን። ብወልፊ ናይ ጌም ዝተሓበሰ እሱር እዩ። ኣንታ ሰልጠነስ ዋላ እናተመርዓወ ጌም ክጻወቱ እናበሉ ዝዋዘዩ ኣለዉ። ኣነ ግን ዋላ ምስ ሞተ ኣብ ሰማይ ጌም ዘይተጻወትኩ ኢሉ ዝማጎት ይመስለኒ። እዝስ ወልፊ ድዩ ጸድፊ? ላይብረሪ መጽሓፍ ብምንባብ ዝተወረየ ወዲ ገዛውትና እዩ። ብምሒር ምንባቡ ስሙ ናብ ላይብረሪ ተቐይሩሎ። ክዕልለካ እንከሎ ኣፍልጡ ብጣዕሚ ዘገርም እዩ። የግዳብ ደገ ገዛውትና ወርዘይዘዩ ፍትዋ ኣይኮነን። ብርድኢትን ፍልጠትን እምበር ከም ካልኦት ብስምዒት ስለ ዘይካታዕ በቶም ነቓጻት ግን ከዓ ዘያንበብቲ ተኻታዕቲ ደገ ገዛውትና ጽሉእ ይገብሮ። ክንዲ ዘድንቕዎ ኽናሽዎ ኣብ ቅድሚ ይኾነ ብድሕሪኡ ዳሮም ይበልዑ። ወረቐት በሊዕኻ ሃለሎ ከኣብልዎ ሃለሎ እናበሉ ይብሉ ነበሩ። ንፎርማ ካብ ኢዱ መጽሓፍ ዘይፈሊ መሳርሕትና እዩ። ንዓይኒ ጸገም ዘይብሉ ክንሱ መነጽር ካብ ዓይኑ ኣይፈልን።
የግዳት መጽሐፍ ክስኮም ወንበር ከንብቦ ይተዓደለን ሰባት ኣንባብን በሊሕን እዩ ብፍላይ ኣዋልድ ንኽብልዎ እዩ ክሳብ ፍርቂ ኺሎ ዝምዘን መጽሕፍቲ ሒዙ ዝዛወር ዝስከሞም መጽሕፍቲ ኸምዚ የንብቦም 5 ደቂቕ ምስ ዕለልካ ኢኻ ትፈልጥ ካብ ምሒር ኣንባቢ ናይ ምዃን ህርፋን ብመጽሓፍ ይትረኣስ ከይከውን ይፍራሕ ነብሪ ምዃን ደስ ዝበላ ድሙስ ምስ ከልቢ ትላኸፍ ኢሎም ዓዲ ገሊኦም ይብሉ ነበሩ። ኣብ መወዳእታ ዝተፈላለዩ ዓይነት ወልፊ ከም ዘለዉ ርዱእ ኮይኑ ናይ እወታዊ ባህርያት ተወለፍቲ ክንከውን ንህይወትናን መንብሮናን ኣገዳሲ ይገብሮ ምውላፍ ምውላፉስ ንባብ ንወለፍ ይብሉ ነበሩ።